زي سجلت ميديا يوم حصرتي زيناتات وش تعدي مزرزر تنتانا وزائي زكاتة ميديانا كتكتاتلون تنعدم سلام انتعنان ببزلهم وكونلكم بممنا يوم سجلت ميديا سبسكرايب بمقبار توكو زيناتاتن فتامتاتن كتكتاتلو نعدم فلماقن أرأست زينام 15 ميليشياتات معراب تقراي بفانو تقتلهم منغستي فيدرال تمزابلتن مملاس دلوية كيناتن مترافقن تعقستي يود اللخيلون إثيوبيا كيناتن مولع مدلاو تقبر اللخبل منغستي إرترا قليتهم زيهم مستنتان زيناتات حبيركم نهتصنعو نعدم 15 ميليشياتات معراب تقراي بفانو تقتلهم زوم استقتلوا ميليشياتات أوردا تسجدهم طابع جيجو قشت قوية ينبرو زنبرو حارستوتن تخونم أول قايت تسجده مسانا تتنبيركم تقالسو ويدما عدكوهم أركبو زبل حطو بفانو قريب اللهم سلا زنت أقوو خمس تقتلوا تفليت اللهم افتغبابي زنك سقس فانو 45 نزخونو ميليشياتات أكيبو حبيركمنا تقالسو زبل تساوعيتو مسقرب اللهم كي تقبلوا سلا استرفو بروتهم دحر ممنطال نعسرت حمشتيهم بقفعي قتلهم كلهم زترفو برخ هاديمم أمليطم اللوم زوم نبرت معراب تقراي مزخون يخون حيلي اينو جنن سلاماويان حارستوتينا زبل قوام زلوم كوينو سروع محدرا خونا استودبت صطتا زيبلو كبابينا سفعه بممصو قدات مقتلتي خون خم زلو እና ተገለጸ መጽዩ ከም ሓበሬታ ጋዜጠኛ መድሃኔ ግዳይ መንግስት ፌደራል ተመዛበልቲና መረበቶም ንምምላስ ድሉውየ ኩናትን ምትራፍ ግን ትዕግስተ ይውደል ለኺሉ ቀዳማይ ሚኒስትር አብይ አህመድ አብዝ ሐለፈ ሰሙን ምስተወከልቲ ፖለቲካው ውድባት ኢትዮጵያ አብዝ ተዛተየሉ እዋን ከም ዝበልዎም ተመዛበልቲ ትግራይ ናመረበቶም ንምምላስ መንግስቶም ሙሉእ ብሙሉእ ድሉው ምዃኑ ገሊጾም አብራያ አስተመዛበሉ መሊስና ኢና አወልቃይቱ ውን ተመሳሳለ ድልየት ይዘለና ዝበሉ ቀዳማይ ሚኒስትር አብይ ነዚህን መፍጻም ምስግዚያው መንግስት ትግራይ እና ተመኻኸሩ ከም ዝርከቡ ይገልጹ ወሲኾም ድማም ተመዛበልቲ ዜጋታት ንፖለቲካው መጥቀሚ ከይኮኑ ናመረበቶም ምምላስ ልዕሊ ዝኾነ ይኹን አካል ዝርባሕ መንግስት ኢትዮጵያ ይምስበሉ ዛጊድ ኩናትን ምትራፍ ዘካይዱዎም ዘለው ጻዕርታት ትዕግስቶም ከም ዝተፈታተኑ ሓቢሮም እንተኾነ ግና ተመዛበልቲ ብኸመይ አገባብን ብምንታይ ዓይነት ጸጥታው ውሕስናን ንኽምለሱ ከም ዝገብሩ ኣይገለጹን ኢትዮጵያ ኩናትን ሞላዕ ምድላው ትገብረላ ኸብል መንግስት ኤርትራ ገሊጾም ሚኒስትር ዜና ኤርትራ በቆጣጽራት ሀገር 26 ሰነ 2025 ዓ.ም አብዘውጽኦ መግለጺ አብዝሓለፈ ሂደት መዓልትታት ስርዓት ኢትዮጵያ አብጽዑቅ ዲፕሎማሲያው ዘመተ ተጸሚዱ ቀኒሎ በመባል ይፍልምሞም ተደጋጋሚ ምትኹታኹን ጥሕሰት ለዓላውነትን ግዝአታው ሓድነትን አሳቢቡ ናዋና ጸሐፊ ውድ ሁራት ሀገራትን ሓያሎ መራሕቲ ሀገራትን መልእኽቲ ምስዳድ ዘጠቃለለ ምዃኑ ይገልጽ መንግስት ኤርትራ አብዝ መግለጺ ካብ ዘቀመጦም ቀንድ ሐሳባት መንግስት ኢትዮጵያ ነነዊሕ እዋን ነጋሪት ክድስቆሉ ዝቀነየ አጀንዳ ኹይናት ደገፍን ምርካብ ክብል ናአህጉራዊ ማሕበረሰብ የታለለሎ ዝብልዩ ስርዓት ብልጽግና እንተ ተኻኢሉ ብሕጋው መንገዲ አድላይ እንተ ዘይኮይኑ ድማ በኃይሊ ወደባት ኤርትራን መሓዝ ዘመተ እናካየደ ይቆንዩ ዝበለ እቲ መግለጺ ልዕሊ ቃላዊ ትኽታኸ ማእለያ ዘይብሉ አጽዋራ ምዕዳግ ተጸሚዱ ከም ዝሓገ ይገልጽ ብተወሳኺ እዚ ትኽታኹ ተግባር ንላዕላውነትን ግዝአታው ሓድነትን ኤርትራ ከምኡውን ንዞባዊ ሰላምን ርግኣትን ከቢድ ናይ ሓደጋ ደወል እኳ እንተኾነም ኤርትራ ብትዕግስቲ ትከታተሎ ከም ዘላ ይብረህ መወዳእታ መንግስቲ ኢትዮጵያ ብግህሰት ለዓላውነትን ግዝአታው ሓድነትን ንኤርትራ ዋላን ተኸሰሳ ዓይኒ ዘይብሉ ሓሶት እዩ ብምባል ዝኾነነ ትመግለጺ ዝሓለፉ ስርዓታት ኢትዮጵያ ንኣህጉራዊ ሕጊ ቻርተር ሕቡራት ሃገራትን ብይን ኮሚሽን ዶብ ኤርትራን ኢትዮጵያን ጥሒሶም ዝወረርዎ ግዝአትና ኣብ 9 ሐምለ 2019 ቆጣጽራት ሃገር አዋጅ ሰላምን ምሕዝነትን ክልቲየን ሃገራት ምስተጋሃደ ተማዓራሪ እዩ ክብል ኤርትራም አወሰን ግዝአታ ከም ዘላ ሓቢሩሎም ሚኒስትር ዜና ኤርትራ ንትንታነ ናብ ዝተሓረየ ዜና እንትነሰጋግረኩም ጉዳይ እስራኤልን ኢራንን ብዑምቀት ክረአዩ
ማእኸላይ ምብራቅ ክፋል ዓለም ሓዊና ነደደ ይቕንዩ ብሰማይ ከምናይ ሶዶም ጉመራው ሓዊ ክዘንብ ብምድሪ ተራእዩ ብዘይፈልጥ መልክዑ ከተማታት ክሕረሳ ኣዛን ብጻውዒት ሓደጋን ምፍንጃር ነቶክትን ክድንቁራ እኹል ንምትንፋስ ግዘም ኣይተረኸባን በዚ ኢራን ማእኸላት መወንጨፍ ኒውክሌር መደብራት ሚሳኤል ጸረ ነፈርቲ መሓውራታ ተወቂዖም ምድራምበር ኣየራ ናታ ኣብዘይ ይኾነሉ ብርክ በጺሓ ነፈርቲ እስራኤል ከም ድሌተን እናዓንደራሉ ይርከባ በዚ ህንጻታት እስራኤል መሓውሮም ናትድዓኸም ከተማታት ሶርያን ክመስሉ ዝተረፎ የለን ብፍላይ ኣብ ደቡባዊ እስራኤል ከተማታት ቴል አቪቭን ሃይፋን ዝርከቡ ትካላት ስለላ ቤት ጽሕፈት ሞሳድ ማእኸላት ወታደራዊ ቴክኖሎጂን ካልኦት ከባብታትን ከቢድ ዕንወት በጽሖም ወገን ኢራን ቁጥሪ ዝተቐትሉ ሳይንቲስታት 10 ቁጥሪ ላዕለዎት ጀነራላት ልዕሊ 20 ቁጥሪ መዋቲ ዜጋታት ድማ ናብ 500 ክጽጋዕ ቁሩብ ዝተረፎ ነይሩ ቁጥሪ ዝሞቱ እስራኤላውያን ድማ ኣብ 50ታት ይበጽሕ ሕዝውን ኩናት እስራኤል ኢራን ምሽንዳው ሚሳኤል ናህሩ ዕምቆትን ሕልኽላኹን ካብ መዓልትና መዓልቲ ብዘይዛር መልክዑ ምስቀነየ ኣብ ስምምዕነት ተኽሲ ጠጦ ምባል በጽሕን ይርከባ እዚ ከምዚ ልኸሎ ኣሜሪካ ናብ ሰንበት ኣብ ዘውግሕ ለይቲ ኣብ ዝሓለፈ እዋን ዓለም ዘደንጸወ ኣዝዩ ከቢድ ውሳነ ዝተባሃለሉ ተግባር ፈጺማ ብርግጽ ትጽቢትና ተገበረሉ ዝጸንሐም ተግባር እዩ ኣይትገብሮን ዝብል ጥርጣረ ይነበራን ዓለምና ካብ ዘፍሬተን ኣዝየን ዝተረቐቓ ነፈርቲ ውግእ መሪሕ ዝኾና ራዳር ከይዓጀበን ናብ ዝተለኣኽኦ ሰተት ኢለን ኣትየን ተራእዩ ዘይፍለጥ ዕንወት ብዝተሳኽዐ ገባብ ከፈጽማ ዝኽእላ ነፈርቲ ልኢኻ ናይ ኢራን ዝለዓለ ዓቕሚ ዝበሃሉ መማዕበሊ 3 ጣብያታት ኒውክሌር ደምሲሳቶም ዓለም ካብ ተተኣናግዶም ከበቲ መጥቃዕትታት ሓደ ዝኾነ ዝፍጻመም ንመላእ ኢራናውያን ኣበርጊጉ ፈጣሪኦም እናጸውዑ ክትስኡ ገበራ ምድሪ ክትናወጽ የማናይ ጎሎ ኢራን ሙሉእ ክብል ዝተራእየሉ ፍጻመ እዚ ስርዒት ኣሜሪካ ኦፕሬሽን ሚድናይት ሃመር ወይ ድማ ስርሒት ሞደሻ ፍርቂ ለይቲ ዝተሰሚዐ እዩ ድሕሪ ጎንፂ እስራኤልን ኢራንን ኣሜሪካ ናብ ዝዓብደ ውግእ ንእስራኤል ወጊና ተኣትዶ ትኾን ዝብል ሕቶ ብዙሓት ኮይኑ ነይሩ ይኹን እምበር ኣሜሪካ እስራኤል ቅድሚ መጥቃዕቲ መፈጻማ ቅድሚ ዋርሕ ኣትሒዛ መኺራን ዘትያን ዝጀመረቶ ትልሚ እዩ ነይሩ ኩሉ ነገር ኣብ ዙርያ ጠረጴዛ ተተሊሙን ተጀሚሩን ዝተወደአ ብእስራኤል ተጀሚሩ በኣሜሪካን ክዛዘም ዝተቐረጸም ኣክሽን ፕላን እዩ እስራኤል ኢራን ኣላት እንትብሎም ብዋጋ ዘይትመኑ ውልቀ ሰባት ጥራሕ ዘይኮኑስ ባዕሎም ሃገር ዝኾኑ ዓበይቲ ጀነራላትን ሳይንቲስታት ኒውክሌርን ኣብ ህራሶም ከለው ቀቲላ ብርክት ዝበሉ ናቅጣታት ሚሳኤል መደብራትን ማእኸላት መወንጨፍን ኒውክሌር ናብ ሓሙኽሽ ተቐይራ እንትተብቅዕ 3 ዓበይቲ ትካላት ኒውክሌር ግን ብናታ በትሪ ዝውቅዑ ቀለልቲ ነበሩን ኩሎም ኣብ ጸምጸም ደረቕ በረኻ ትሕቲ መሬት ኣዝዮም ጠሊቖም ብጠንካራ ኮንክሪት ዝተሃነጹ ናይ ባዕሎም ውሽጣዊ ዓለም ፈጢሮም ብስውር መልአከ ሞት እናወለዱ ዝነብሩ ትካላት እዮም ብፍላይ ንኢራን ንዓለም ተንቀጥቅጠሉ ዘተኣማምን ዓቕማ እትደራደረሉ መጻወቲ ካርታ ዝነበረ ፎርዶ ተባሂሉ ዝጽዋዕ ማእኸል መብላዕ ልዒ ኒውክሌር ልዕሊ 9 ሜትሮ ትሕቲ መሬት ዝተደኮነ ብጎቦታት ዝተሓብአ ኣብ ልዕሊ ምዃኑ ብጀት ንኽተጥቅዖ ፈጺሙ ዘይምቹ እዩ ከም ጸብጻብ ትካል ሳይንስን ዓለም ለኻዊ ድሕንነትን እንተኾይኑ ፎርዶ 300 ዝማዕበለ ዩራኒየም ኣብ ውሽጢ 3 ሰሙናት ጥራሕ ተኸሺኑ ከባቢ 233 ኪሎግራም ንመስርሕ ኩናት ዝውዕል ዩራኒየም ምስራሕ ዝከኣለሉ ወሳኒ ቦታ እዩ እቲ ካልኣዋይ ጣብያ ኒውክሌር ናታንዝ ይበሃል ካብ ዋና ከተማ ቴህራን 250 ኪሎ ሜትሮ ርሒቑ ይርከብ ልዕሊ መሬት 6 ደብሪ እንትነውሕ ትሕቲ መሬት ድማ 3 ደብርታት ዘውርድ ስርሑ ኣብ 2003 ዓመተ ምህረት ዝጀመረ ዩራኒየም ክሳብ 300 ምጽራይ ዘኽእለ እዩ ኢስፋሃን እቲ ዝዓበየ ማእኸል ጽንዓትን ምርምርን ኒውክሌር ኢራን ዝነበረ እንትኸውን ብሓገዝ ቻይና ብ1984 ዓመተ ምህረት ከም ዝተኸፈተም ይንገረሉ 3000 ሳይንቲስታት ቆፂሩ ዘስርሕ 3 ንኡሳን መብላዕ ልዒ ኒውክሌር ዝነበሮ ኣገዳሲ ጣብያ ነይሩ በኣርከስ እስራኤል ንኩሎም ሓውራት ኒውክሌር ኣልሚሳ
ብዝገርም ስልላው ብቕዓት ውሕዳት ዘይባሃሉ መሃንድሳት ኩናትን ተመራመርትን ቀንፂላ ንመብዛሕትኦም መወንጨፊ ሚሳይላት ዓንያ ንሰማያት ኢራን ብፍጹም ላዕለዋይነት ተቆጻጺራ ንዞም ሰለስተ ንኢራን ኣዝዮም ወሰንቲ ንዓኣግን ኣስገእቲ ዝበሃሉ ጣብያታት ኒውክሌር ግን ክትዕንዎም ዘኽእል ዓቕሚ ኣይነበራን ብፍላይ 9 ሜትሮ ትሕቲ መሬት ብጠንካራ ኮንክሪት ዝተደኮነ ብላዕሊ ድማ ተፈጥራዊ ጎቦታት ከቢቦም ዝከላኸሉሉ ጣብያ ፎርዶው ኣሸንኳይዶ እስራኤል ኣብ ዓለም ዘለዋ ሃገራት ኩለን ነተግተን ኣኪበን ብሓደ ግዘን ተዝድርብያሉውን ድንብርፅ ዘይብል ጸማም እዩ እስራኤል ነዚ ዝዕኑ ነታጉ የብላን ሓንትን እንኮን ሃገር ግን ዝሰኣና የብላን ዩናይትድ ስቴትስ ኦፍ ኣሜሪካ عالمنا حيال هاجر يونايتد ستيتس اوف امريكا GBU 57 ماسيف اوردينانس بالنتريتر MOP زتبهالم نسات راح سرحتو مانم هاجر زيبلا كم حزي زي تفتنم نمدري سرسيرو متنتاتا زنك نعلم سقاء بوزقيلو زقسل ازيو حدقنيا بومبي اللوا كبدتو 16 كيلوغرام يمزان كومتو دمام 6.2 متر يعقن بGPS زمراح علامو كم موقع زنف زيبل امون تلأخاين تخون قدم مفنجارو بكونكريت بطعمي نابستت الاخرام تحت مريت 60 متر وغيو ياتوم دزي زاكل رحقت طليقو مساعتو دمام اوشتي تفنجيرو نمدري زوريا ملاش يناوصو غوبوتات ميدا يخونو كونكريتات يدقوم كل نجر كم زين بريخو زي GBU استبهاله غوبو مسبعتو زدقق غزيف بومبا تراجيت كسكمو زخيل وازانيا يكونن نعوز مت النفارو زطلب اب تاريخ مسارح كينات US ازيو حيال نيوكلير زي كونه بوم دمكا ططو زبل واغا زتمنلو حنقو بومبيو باركس امريكاويان طيوان دما نزغزيف نتاغي اتشكم أملا علم زي تسرحت أزياز تراققت نفاريت يوم سريحهم نفاريت وق B2 أبلعلي سمايات نوحي رحقت حنبيهم أبوشتي بحري نزولو عصا بنصور زرئي وايت هيلد إنجل زبهال تأمرن عينة شلالهم بقعات الرائعة نصور الدقاقعام سلطن نافران وطيتاوي أزاففان تأميرو زحازم قويتا سمائيو ቅርጽን ቅድን ዝሽላኽት ሕዝ ተገራ ኸምስተ ነደፈት ዝንገረላ ነፋሪቱ B2 ብውሕር ሕቐት ትጓዓዝ ከቢድ ቦምብ ኾነ ኒውክሌር ናይ ምሽካምን ብስውር ናይ ምጥቃዕን ብቕዓት ዘለዋ ኣብ ኢድ ኣሜሪካ ጥራሕ ትርከብ ዝተራቐቐት ብዋጋ ክሳብ 2.1 ቢልዮን ዶላር ትውድእ ብርቅ ንብረት ሓይሊ ኣየር ኣሜሪካ እያ ብራዳር ዲቴክት ዘይትግበር ምታተኛ ብምዃና أزيو نابز تعقى مكلخال أير تلاقي تحساتيام تتقع كابز تلمدو أطوار كساب نيوكلير بومب تشكم 15 كيلوغرام كبدة سيرام تولوخ بزي مسحات دمسيسات ملس كبار نبرة أمريكاويانيام نوفري ميدنايت هامر استحاريت مبقر إذا تأمراويت نفاريت وقئيا مزي متاتنيا نتاوكين نخلطيهم فلا ماي متقعتيهم كلطيهم دمام ውጽኢታውነቶም ዘተአማምን እዩ ሓለቃ ቢሮ ምክልኻል ኣሜሪካ ፔንታጎን ፔት ሄንግዜት ከም ዝገለጽዎም እዚ ስርሒት ዝፍጸም ብቐጥተኛ ትእዛዝ ፕሬዝደንት ዶናልድ ትራምፕ እዩ ዶናልድ ትራምፕ ዝፍለዩላ ቀያሕ ክራባትን ቆቢዕን ምስ ጸሊም ሰማያዊ ሱፎም ወዲዮም ብምራሕቲ መሳርሕቶም ተዓጅቦም ግርማ ሞገስ ኣብ ዝተላበሰ መንበሮም ብኹርዓት ተቐመጡ نتسرحيت أب كلمتهم بزلو سفيح سكرين بقطتانم كتتال ملوء مدلاو دحر مقبارهم ناي يجمر كأيحت إزاز هابوم وانا أزازت أمور حيلي Operation Midnight Hammer جنرال دان كين تزاز بو تادراو سلكي أبيلوم أم حلالفهم بركت زبلا B2 نفر توق أمريكام
ቅድም ኢለን ውን ኣብ ተጠንቀቕ ተዳልየን ስለዝጸንሓ ንመሬት ሃገረን ለቂቐን ንሰማያት ተሓንበባሞ ናብ ደመናታት ሰሪገን ንእለት ተሰውራ እንደገና ብምዕራብ ሸነኽ ተቐልቂለን ኣብ ከባብታት ውቅያኖስ ፓስፊክ ኮነይለን ተረኣያ ብድሕርዚ ካፍተን ኣብ ፓስፊክ ዝበጽሓ ነፈርቲ B2 እተን ሸውዓተን ኣንፈተን ናብ ምብራቕ ቀይረን ንኢራን መዐገሲ ክኒን ንምሃብ ተሓንበባ መወዳእታም ኣብ ሰማያት ፎርዶው ናታዝን ኢስፋን ካብ ንባብ ራዳር ወፃኢ ኮይነን بعرس امنتنا زنبيا بسلستيو طابياتات نيوكلير ناب سيول قيرኦም بتوسخي لعلي 640 كيلومتر رحيقو امركب وجእ ተጻዊዶም ይጽበዩ ዝጸንሑም 30 ሚሳኤላት አቶሚክ ክሩዝ حونا ጉስዑ ናብ ዓይኒ ራዳር ንኸይኣቱ ትሕቲሎም እናተሓንበቡ መጺኦም እሳተ ጎመራ አዝነው ኢራን ዝነቅሐት አርማጌዶን ምስተንኳሕኳሓ እዩ እዚ ኣብ ታሪኽ ኢራን ተራእዩ ዘይፈልጥ መጥቃዕቲ ኣብ ውሽጢ 25 ደቂቕ ተፈጸመ فتناتات زوريا ملش كم تركوالاتات زخببوا إيران حرانا كساب فنجاء زملقا قطعت إيران دقيم زلك يماراتي نمني عالم لزب ممسا ترحيو زتبهالت إيران إيد كهابي زتبهالت إيران أقدما زت انققتو دحردما بقبر زرقيتو أعزان كل عالم تيو زبل كبيد سرحيت حنا مفداي سوني مشت فتسمات أمريكا نايد كي خترخبي إخي بزولتو مسرات أب كواتارن إيراق النزركب وتادراو معسكر بميسائيل أتقعتهم عالم قبر ملس أمريكان تاي كخون كم زخيل أكبيت شنك أتوت انتخونا قنا أمريكا أقدما متقعت خبت سحكم زخيل تردئام كدمت انكا أغيرا سلزنبرات أب كلتيو وتادراو بيزات زبت حبودات كم مقنشاو قطيرام قبر ملسي يدليون دقيم سلام مفتاري حشنا زعينة ملأختي علاو قبرت إيران بوغنا أما خلط أبيا فوردو زقات أما بودقات بستو السنة لعلواي أكال اتتابيان وسن اتاوتاتون دا أمبر زدليا مبلع العيوراني مقدمة سلزر حقت زعانوا كيد مسرح كمزيلا وقاداس كيد هنسات مفراي نيوكلير بفتنة كمتجمرو أفلتات بزوخنا جن عالم لخاو ميديا CNN كاب جمجام سللا أمريكا رخيبا يلو بروغرام نيوكلير إيران أي تدمسسن يلو متصبصابو بريزيدنت دونالد ترامب دما ناي حاسوت تصبصابيو كلهم طابياتات نيوكلير كم هيروشيما جابان دمسيسنا يومينا بزبل ملاشوم مزرارب زعبا خوينو أبزلل الجزام بصمدو زرايات زيتنبركخت بديبلوماسياو دلو زيتدهالتن بمحلخا معقب زير بربتن إيران منجست إيران كو قدلو نزبلت إسرائيل كم زي يخون زرقنالو إيد كهابي نزبلتنا حيال أمريكا إيدنا مليسنا زوقعنالو أبلعد صلاتنا استعوتنالون أقدنا نوت أوعيد سلام زمتنالون عودو قئيو بمبال أو قدناتاتا بزل على تسنبل معال تعوت زبلتو أخبرات مخبار رح يكونن نأذان عالم زدمم سمع نإسرائيل صفعت زأكل سمعت سفتر سربرايز أدالوت بإسرائيل تقتلهم استبهالو سلسة جنرالات إيران أكالت معال تعاوت كوينهم ترأيو تبهالو وانا أزاز حيل حلوة إسلاما وصورة برغادير جنرال إسماعيل كااني منستر مكلخالن أزاز حيل أيرن برغادير جنرال عزيز ناصر زاديه لعلواي مخاري آيات الله علي خاماني كمون وانا مخاري دحنت أدميرال علي شامكاني مقابر فنكلهم سيخون نموت سعيرهم معال تعاوت ترخيبهم بقرعات تعجبهم نفتوتن صلاءن قلم الأختي أحلفهم اللو زبل ورم تنزحام نعلم بدرجات خرطو نماخلاي مبراق ميزانو زقبرو كينات إسرائيلن إيرانن قنام رقيقن متهاتهنيان سللا موساد استرائيلو
ዓቕምን መፍርሓይነትን ኢራን ዝተጋሃደሉ ኮይኑ ስኽን ናብ ምባል ብርኪ በፂሕሎ እስራኤል ዝሓሰብክዎ ዕዊተ እየ ብምባል ዕማማ ከም ዝወደአት ክትገልጽ ከላ ኢራን መዓልቲ ዓወታ ብዝለዓለ ጽንብር ድሕሊ ምኽባራ ምስ ሞሳድ ተሓባቢሮም እዮም ኢላ ዝጠርጠረቶም 3 ዜጋታታ ብምሕናቕን ልዕሊ 700 ድማ ብምእሳርን ዛዚማቶላ ግና ጉዳያተን ኣይተኸንበተን ጽባሕኸ ዓለም እንታይ ክተተኣናግድ ትኸውን ሰሰናዮ ይስምዐና